ቃል እግዚኣብሔር ክሰምዕ ዝተዳለወ ሰብ ጎይታ ይባረኽ። ቃል እግዚኣብሔር ንመን እዩ? ንዝተዳለወ እዩ። ኩልና እኮ በእዛና ንሰምዕ ኢና። ቃል እግዚኣብሔር ንዝተዳለወ ጥራይ፣ ንዘስተውዕሎ ጥራይ። ካብቶም ኣርባዕተ ኣብ ግራት ክዘርእ ከይዱ፣ ኣብ ከምዚ ዘሪኡ፣ ኣብ መንገዲ ዘሪኡ፣ ኣብ እሾኽ ዘሪኡ፣ ኣብ እምኒ፣ ኣብ ጽቡቕ ሓመድ ዘለዎ፣ ኣብ ጽቡቕ መሬት ዘሪኡ ይብል መጽሓፍ ቅዱስ። ኩለን እተን ተዘርኣ ተሪኹመን፣ እዚ ደኣ ኣብ መንገዲ ኮይኑ እዩ፣ እዚ እኮ እሾኽ ስለ ዝኾነ እዩ፣ እዚ እኮ ከም ስለ ዝኾነ እዩ። ኖ፣ ኖ። ቀንዲ ምስጢራ ዘላ መጽሓፍ ቅዱስ ኣብቲ ኣብ መሬት፣ ኣብ ጽቡቕ መሬት ተዘርአ 30፣ 60፣ 100 ዝፈረየ ብምንታይ እዮም ዝፈላለዩ? ነቲ ቃል ኣስተውዒሉ ዝሰምዕ ንሱ 30፣ 60፣ 100 ይፈርዕ ትብል። እቶም ኩሎም ተዘሪእዎም እዮም። ምስትውዓል ዘለዎ ግን ይፈሪ እዩ። ንቃል እግዚኣብሔር ዘስተውዕሉ መን ብዘገድስ ዝስበኽ፣ ዘስተውዕሎ ግን ይፈሪ እዩ። 30፣ 60፣ 100 ትፈሪ። ምፍራይ ይኹነልና። እግዚኣብሔር ተመስገን ይኹን። ስለዚ ሎሚ መዓልቲ ዘካፍለኩም ብርቱዕ ኣማኒ መን እዩ ዝብል። ሓያል ኣማኒ መን እዩ? ብርቱዕ ኣማኒ ዝበሃል ከ መን እዩ? የሱስ ጎይታ እዩ። ኣበይ ሓይልኻ ዘሎ? ሓይልኻሲ ኣበይ ዘሎ? ይዝከረኒ ሓንቲ ዕላል ሰሚዐሲ፣ I think, sorry፣ ካልኣይ ዙርያ ክትኮኑ ከማን፣ ሙሴ ናታትኩም እያ መስለኒ ከማን። ሓደ ሲ ናብ እንዳ ኣዋልድ ገጹ ከይዱ፣ ኣይፍቀድን ነይሩ። ናብቲ እንዳ ኣዋልድ ገጹ ከይዱስ ረኺቦም ሒዞሞ። እምቢ ሒዞሞ፣ ንዓስካ። ሕጂ ኣይክየድን ምሽ? ና፣ ኣበይ ሓይልኻ ኢሎሞ? ኣብ ዳንጋይካ ኢሎሞ። ንሱ ካልኣይ ሓይሊ፣ ሳልሳይ ሓይሊ ክምልስ ዝግብኦ ምሽ? ኣበይ ሓይልኻ ምስ በልዎ፣ ኣብ ዳንጋይካ ኢሎሞ። ሓቁ ዳንጉ እዩ እሱ። ኣበይ ሓይልኻ ኢሎም ንስኻ? ኣበይ ሓይሊ ኣነ? ኣበይ ሓይልኺ? ሎሚ ንማኽረታ እዩ? ብርቱዕ ኣማኒ መን እዩ? ኣበይ ሓይልኻ? እቲ ምብርታዕካሲ ኣበይ እዩ ዝብል ሓደ ቃል ሓቢርና ክነንብብ ኢና። የሱስ ጎይታ እዩ። ኤፌሶን ምዕራፍ 3 ቁጽሪ 14። ምእንቲ እዚ እውን ናብቲ ኣብ ሰማያትን ኣብ ምድርን ዘሎ ኩሉ ወለዶታት ካብኡ ዝስመ ኣቦ ብብርከይ እምብርከኽ ኣለኹ። ብመንፈሱ ኣብቲ ናይ ውሽጢ ሰብ ብሓይሊ ምእንቲ ክትብርትዑ፣ ከምቲ ሃብቲ ክብሩ ክህበኩም እጽሊ ኣለኹ። ክርስቶስ ኣብ ልብኹም ብእምነት ምእንቲ ክሓድር፣ ኣብ ፍቕሪ ሰሪትኩምን ተሰሪትኩምን፣ ምስ ኩሎም ቅዱሳን ምግፍሑን ምንውሑን ምዕማቑን ቁመቱን እንታይ ምዃኑ ምስትውዓል ክትክእሉ እሞ፣ ነታ ንፍልጠት ሓለፍ እትብላ ፍቕሪ ክርስቶስ ክትፈልጥዋ፣ ክሳዕ ኩሉ ምልኣት ኣምላኽ ምእንቲ ክትመልኡ እጽሊ ኣለኹ ኢሉ። ስለዚ ካብ ዝተበጊሰ እየ ብርቱዕ ኣማኒ መን እዩ? ወይ ሓይሊ ናይ ኣማኒ ኣበይ እዩ ዘሎ? ብምንታይ ኢኻ ትሕይል ዝብል እዝን ምስ ተሓሓዘን ሓሳብ ጽቡቅ ጌርና ክንርኢ ኢና። እግዚኣብሔር ተመስገን ይኹን። ስለዚ እምበኣር ነፍሲ ወከፍ እዚኣ ነፍሲ ወከፍ እያ ትምልከት። ብክርስቶስ ዳግም ዝተወለደ ዘበለ ኩሉ ኣማኒ ዝምልከት ኣርእስቲ ዝምልከት ትምህርቲ እዩ። ጎይታ ይባረኽ። እግዚኣብሔር ተመስገን ይኹን። ኤፌሶን እምበኣር ኢኹም ኣለኹም፣ ጳውሎስ ንሰብ ኤፌሶን ክልተ ዓበይቲ ዝኾና ጸሎት ጸልዩሎም። ኣብ ምዕራፍ 1 ቁጽሪ 14 ከባቢ ከይድኩም ተሪኹሞ እንታይ ጸልዩሎም መስለኩም? መንፈስ ጥበብን ምግላጽን መታን ክህበኩም ኢሉ እጽሊ ኣለኹ። በቃ እዚ እጽልየልኩም ኣለኹ። መንፈስ ጥበብ፣ መንፈስ ምግላጽ ክህበኩም እደሊ ኣለኹ ኢሉ ሲ በቃ ክጽልየሎም። ሓንቲ ጸሎት፣ ዓባይ ጸሎት ኣብኡ። እታ ካልኣይቲ ኣብ ኤፌሶን፣ ናብ ሰብ ኤፌሶን እታ ካልኣይቲ ዓባይ ጸሎት እዚኣ ምዕራፍ 3 ዘላ እያ። ብመንፈሱ ብሓይሊ ኣብቲ ናይ ውሽጢ ሰብ ኣዚኹም ክትብርትዑ ከኣ፣ እዚ ከኣ እጽሊ ኣለኹ ኢልዎም። ምብርታዕ የድሊ ዶ የድልን? ኣማኒ እንድሕር ዘይበርቲዑ ይብለካ ኣለኹ። እዚ ሕጂ ሓደ ሓሳብ ዘርእየኩም፣ ኣነ እንተዘይበርቲዐ ኣለኹ ዘለኹ። ምንም ኢፌክቲቭ ከምቲ ናይ ኣምላኽ ሰብ ኮይነ ክመላለስ ኣይክእልን እየ። ብኹሉ እየ ዝብለኩም ዘለኹ። እግዚኣብሔር ይደሊ ኣሎ። ጳውሎስ፣ ቃል እግዚኣብሔር ብጳውሎስ ገይሩ እንታይ ዝብለና ዘሎ? ብመንፈሱ በቲ ናይ ውሽጢ ሰብ ብሓይሊ ክትብርትዑ። ስለዚ እግዚኣብሔር ሲ ክንብርትዕስ ፍቓዱ እዩ። ክንብርትዕ ዝደልየና ዘሎ ይብለኩም ኣለኹ። ኣማኒ ዘበለ ኩሉ ብርቱዕ ክኸውን ጥራይ እግዚኣብሔር ይደሊ። ድኹም ኣማኒ እግዚኣብሔር ኣይደልን። ድኹም ውሉድ ኣይደልን እግዚኣብሔር። ኩሉ ሰብ ጓላ ወዳ ብርቱዕ ክኸውን ተጸዊዑ። ክብርታዕ ኣለዎ ብውሽጡ። ግን ከመይ ጌርካ ኢኻ ትብርትዕ? ንኽትብርትዕ ሲ እንታይ ክትገብር ኣለካ? ስለዚ እምበኣር መጀመርያ ሓደ ብርቱዕ ኣማኒ ወይ ዝበርትዕ ወይ ብሓይሊ ውሽጡ ዝተመልአ ኣማኒ እንታይ እንታይ ገለ እንታይ ሓሳባት ርኢና፣ ሽዑ ካብዛ ጥቕሲ ውፂና ንምንታይ ዕላማ እግዚኣብሔር ከምኡ ዝብል ዘሎ? ሓይሊ ብውሽጥኻ ንኸይትምላእ ዕንቅፋታት ገ ኣሎ ዶ? ኩሉ ጥቕልል ኣቢልና ንርኢ። ንኩሉ ማለት እዩ። ክትብርትዕ ስለ ዘበለካ እግዚኣብሔር ኣይትብርትዕ ኢኻ። ንትኸበርትዐካ ዝከኣሎ እግዚኣብሔር ኣገንስት ናቱ፣ ኣንጻር ናቱ እንዳኸድካ ክትብርትዕ ኣይትኽእልን ኢኻ። ንእሽተይ ሓሳብ ክንርኢ ኢና፣ ሕራይ ዶ? ግን ኣብ ቅድሚ እግዚኣብሔር ግን ከበርትዐካ እንድሕር ኮይኑ እንታይ ክትገብር ከም ዝግብኣካ? የሱስ ጎይታ እዩ። ኣምላኽ ይመስገን። ረይ እምበኣር ኩሉ ህይወትና፣ ኩሉ ህይወትና ናይ ነፍሲ ወከፍ ዘለኹ፣ ኩሉ ህይወትና ተኾንኩም፣ ኩሉ ኣገልግሎትና፣ ኩሉ ዋላ ምስ ሕብረት መንፈስ ተኾይኑ ምስጢሩ ኣብ ውሽጢ ምብርታዕ እዩ። ኣብ ውሽጥኻ እንድሕር ዘይበርታዕኻ ህይወትካ ኩን ኣገልግሎትካ ኩን ምስ መንፈስ ቅዱስ ዘለካ ነገር ሸክ ክኸውን ኣይክእልን እዩ። ኣይቅረጽን እዩ። ኣይቅረጽን እዩ ጠቕላላ። ኣማኒ ብውሽጡ እንድሕር ዘይበርትዑ ኢለኩም ኣለኹም፣ ህይወቱ ኣይቅረጽን እዩ። ኣገልግሎቱ ዘሴም ከምኡ። እንደገና ከዓ ምስ መንፈስ ቅዱስ ዘለካ ኣካይዳ ወክ ከዓኒ ኮምፕሊትሊ ኣይከውንን እዩ። ነገር ግን እዚ ናይ ውሽጢ ነገር እንድሕር በርቲዕኻ ግን ብመንፈስ በቲ ናይ ውሽጢ ሰብ ብሓይሊ ክትብርትዑ ይደሊ ኣለኹ ኢሉ በቃ ሓፂሩ። ብውሽጥኻ እንድሕር በርቲዕኻ እዚ ነገር እዩ ዝኸውን። ዋላ ኣማኒ ካብ ዓለማዊ ዝፍለየሉ ሓደ ምስጢር ብውሽጥኻ ምብርታዕ እዩ። ኣነ ኣማኒ ኣለኹ፣ ሓደ ዓለም ኣሎ ኣማኒ ዘይኮነ። ኣነ ንሱ ብሓሳብ ተጣቢቁምና ሲ ክፈሊና ትኽእሉ? ኣይፍለየን ኢልኩም ኣለኹ። የስ፣ ኣብቲ ስፒሪቹዋል ዓለም ኣባይ ዝተገብረ ነገር ኣሎ፣ ኣብኡ ዝተገብረ ነገር የለን። ብኸምኡ ግን ብስጋ እንዳረኣኻ ኢኹም ትፈርዶ። ሓንቲ ዓባይ ነገር ግን እንታይ ኣላ ተልኩም፣ እዚ ናይ ውሽጢ ሰብካ ምስ በርትዐ ግን ንብርሃንካ ናብ ደገ ደጒሑ የውፅኦ። ናይ ውሽጢ ሰብካ እንድሕር በርቲዑ ብርሃንካ ንደገ ክወፅእ ናይ ግድን እዩ። ሰማዕ ኣለና? ብርሃንካ ንደገ ተፊኡ ዝወፅእ ስልኩም ኣለኹም። ብውሽጥኻ እንተበርቲዕካ ጥራይ። ብውሽጡ ዝበርትዐ ኣማኒ ብርሃኑ ንደገ ይወፅእ እሞ ኣብ መንጎ ኣማንን ዘይኣማንን እዚ ምስ በዓል የሱስ እዩ ይበሃል። ቃል እግዚኣብሔር ክዛረብ ከሎ ዳዊት እንታይ መሲልኩም? እግዚኣብሔር ንመብራህተይ የድምቆ እዩ ዝብል። ንጸልማተይ ከ የብርሆ እዩ። ዳዊት እኮ እዩ። ዳዊት እኮ እዩ። ንጸልማተይ የብርሆ፣ ንመብራህተይ ከዓ የድምቆ እዩ። እግዚኣብሔር ኣድምቕ ምስ ኣበሎ ተወዲኣ። እዚ ግን ምስጢሩ ግን ኣበይ ዘሎ? ኣብ ውሽጢ ምብርታዕ እዩ። ኣማኒ ካብ ኣማኒ፣ ኣገልጋሊ ካብ ኣገልጋሊ ፍልልይ ኣለዎ ብለኩም ኣለኹ። ብውሽጡ ዝበርትዐ ሰብ ጥራይ እዩ። እቲ ሓደ ካብቲ ሓደ ብዙሕ ነገር ዝረኣየሉ፣ ብዙሕ ፍረ፣ ብዙሕ ሬዛልት፣ ጽቡቕ ኣካይዳ፣ ጽቡቕ ኩሉ በቃ ብውሽጥኻ ምብርታዕ እዩ። ኣብ ቤት ኣምላኽ 50 ዓመት ምንባር ኣይኮነን፣ ወይ ከዓ መጽሓፍ ቅዱስ ኣንቢብካ ምውዳእ ኣይኮነን። ኣብኡ ኣይኮነን ናይ እግዚኣብሔር ሕቶ። ኣብ ቤት ኣምላኽ እውን ነዊሕ ዓመት ጌርካ እውን እኮ መጽሓፍ ቅዱስ ዝዘረፎም ኣለዉ እኮ፣ ምሽ? ከም ምንዋሕ ዘበኑሲ መማህራን ክትኮኑ መተገባእኩም፣ ግን ከም ህፃናት ጸባ ስቲል ትሰትዩ ኣለኹም። ዕጹም ክትበልዑ ኣይትኽእሉን። ዘሊፍዎም ኣይዘረፎምን። ነዊሕ ዓመት ጌርካ ውፅኢት እንድሕር ዘይብልካ፣ ፍረ ዘይብልካ፣ መጽሓፍ ቅዱስ ኣይኮነን ይዘልፈካ እዩ። ከም ምንዋሕ ዓመቱ 1 ዓመት ገይረ፣ 2 ዓመት ብጎይታ ገይረ፣ 4 ዓመት፣ 10 ዓመት፣ 15 ዓመት ገይረ ከለኻ፣ ንሓንቲ ሓፍትና ሲ፣ እዚ ሓውና ኣፖስትል ይዲድያ ዝበሃል ኢትዮጵያዊ ኣሎ፣ ናብ ሮማ መፂኡ። ኣገልጊሉስ ንሓንቲ ሓፍትና ሽዑ ኣውፂዋ። ኣውፂዋ፣ ብጎይታስ ክንደይ ጌርኪ? ክንድዚ ገይረ። ኣስተውዕሉ። ክንድዚ ገይረ፣ ክንድዚ ዓመት፣ ብጎይታስ ክንድዚ ዓመት ገይረ ኢላቶ። እንታይ ኢልዋ ሽዑ? እንታይ ደኣ ናይ ክንዱ ዓመት ዝኸውን ህይወት ናብራ ዘይብልኪ ኢልዋ። ወዲእ ኣለኹ መልእኽቲ ኢልዋ ወሪዳ። እታ መልእኽቲ ንሳ ጥራይ ተባሂላ። ክንዱ ዓመት ጸኒሕካሲ ንዕኡ ዝበቅዕ ፍረ እንድሕር ዘይብልካስ እንታይ ኢኻ እዩ ዘሎ? ክንደይ ዓመት ጌርኩም ኣለኹም ባዕልኩም ፍለጡ። ንዕኡ ዝገልጽ ህይወት ኣለኩም ዶ? ንዕኡ ዝገልጽ ህይወት ኣለኒ ዶ? ኣለኒ ዶ? ናይ ነፍሰይ ባዕለይ ኣነ ዝሓታ፣ ነፍሲ ወከፍ ከዓ ንሱ ባዕሉ ዝሓትት። እንተ ናይ ህይወት ለውጢ ክትገብር፣ ናይ ኣገልግሎት ለውጢ ክትገብር ግን ናይ ውሽጢ ምብርታዕ እዩ። ኣሜን ዶ? ሰብ ብውሽጢ ክብርትዕ ዘለዎ፣ ውሽጥኻ ኢኻ ክተበርትዖ ዘለካ፣ ውሽጥኻ ክትደቁሶ የብልካን። ጳውሎስ ብዛዕባ ናይ ውሽጢ ሰብ ምብርታዕ ወይ ናይ ውሽጢ ሓይሊ ምምላእ ገለ ዝበሃል ዝበዝሕ ዝተዛረበ ኣገልጋሊ ጳውሎስ ሃዋርያ እዩ። ዝበዝሕ ዝተዛረበሉ ንሱ እኮ። ኣብ ቻለንጅ ተኾነ ብሓይሊ እግዚኣብሔር ውሽጡ። የሱስ ጎይታ እዩ። ሰማዕ ኣለና። ብውሽጥኻ ምብርታዕ እዩ እየ ዝብል ዘለኹ ሎማዓንቲ። ብውሽጡ ዝበርትዕ እምበኣር እግዚኣብሔር ኣብ ህይወትካ ዘለዎ ዓላማ፣ መደብ ወይ ከዓ ፍቓድ ኣብ ህይወትካ፣ ኣብ ነፍሲ ወከፍና እግዚኣብሔር ዓላማ ኣለዎ። ሓቀይ ብኣና ሓሊፉ ክሰርሖ ዝመደቦ ዘለኣለማዊ ፕላን ኣለዎ እግዚኣብሔር። ነዚ ኣብ ፍጻሜ እንድሕር ክተብጽሖ ኮይንካ ብውሽጥኻ ምስ ትብርትዕ እዩ። ተዘየለ ግን ስቕ ኢልካ ኣብ ቤት ኣምላኽ ዕድመኻ ክትውድእ ትኽእል ኢኻ። እቲ ተዋሂብካዮ ዘለኻ ግን great, great, very great gift እዩ ዘሎ። ተዋሂብናዮ ዘለና ነፍሲ ወከፍና ዓብዪ ውህበት እዩ፣ ዓብዪ ጸጋ እዩ እኮ። ኣባይ ኣሎ፣ ኣብ ኩሉ፣ ኣብ ሓፍተይ ኣሎ፣ ኣብ ሓወይ ኣሎ፣ ኣብ ኩሉ። ግን ንሱ ቁማር ክብላዕ ይከኣል እዩ። ብውሽጥኻ እንድሕር ክትብርትዕ ጀሚርካ ግን በቃ ኣለኹ። እዚ ናይ እግዚኣብሔር መደብ ኣብ ህይወትካ ኣብ ፍጻሜ ክተብጽሕ ትኽእል ኢኻ። ሓደ በሉለይ። እግዚኣብሔር ኣባኻ ዘሎ ጻውዒት እውን ኣዝዩ ፍረ ዘለዎ ክኸውን። ግናኸ ኣላታ ብውሽጥኻ ምስ ትብርትዕ ጥራይ እዩ። ብውሽጡ ዝበርትዐ ኣማኒ ናይ እግዚኣብሔር ዓላማ ኣብ ህይወቱ ኣብ ፍጻሜ የብጽሖ። ኢቭን ናቱ ኮሊንግ ፍረ ዘለዎ ክኸውን። የሱስ ጎይታ እዩ። ሓደ ሓደ ኤግዛምፕል ዝነግረኩም ኣለኹ። እዚ ኸዓ ሓቂ እዩ። የሱስ ጎይታ እዩ። ረእዩ ነግረኩም። መጽሓፍ ቅዱስ ጾር ሓድሕድኩም ጽሩ፣ ሕጊ ክርስቶስ ፈጽሙ ይብል ዶ? ብራቮ። ኩልና ብተኻእለና መጠን ንጽሊ ኢና። ናይ ገዛና ዲና ክንጽሊ፣ ናይ ቤተሰብና ዲና ክንጽሊ፣ ናይ ምእመናን፣ ናይ ማሕበር ኣምላኽ ድዩ? ንጽሊ ኢና መቸም። ጾር ምጻር ግን እዚ ኖርማል ንጽልዮ ጸሎት እሱ ይኮነን። ጾር ዝበሃል ግን እብለኩም ኣለኹ ማለቱ ኮይኑ፣ ጾር ዝጸውር ሰብ እንድሕር ኮይኑ፣ ትቕልል ኣለኹም። ብውሽጥኻ እንድሕር እንዳበርታዕካ ኬድካ፣ ኢቭን ናይ ሃገር ከይተረፈ ጽርሃት እንግድዓኻ ቬሪ ሰፊሕ ዝኸውን። ውሽጡ ዝበርትዐ ሰብ እብለኩም ኣለኹ። እንግድዕኡ እግዚኣብሔር እንዳስፍሐ የስፍሖ። ንብዙሓት ክስከም ይኽእል እዩ። ናይ ብዙሓት ነገር ክጸውር ይኽእል እብለኩም ኣለኹ። ብውሽጥኻ እንድሕር ዘይትብርትዕ ኮንካ ግን ነዛ ናይ ነብስኻ ከማን ንገር። ብውሽጡ ዝበርትዐ ኣማኒ እብለኩም ኣለኹ። እዚ ሰብ እዚ እግዚኣብሔር ይደልዮ እዩ። ጾር ክህቦ ይደሊ እዩ። ንሃገር ሙሉእ ዋላ፣ ንሃገር ሙሉእ። እስራኤላውያን ዝነበሩ ትሪኦም ኣለኹም፣ ኩሎም እቶም ናይ ኣምላኽ ሰባት ኣብ እስራኤል ዝነበሩ፣ ናይ ሃገር ንእስራኤል ሲ ብሓንቲ እግራ ጠጠው ኣብልዋ ነይሮም ኣብ ቅድሚ ኣምላኽ። ሓቂ እንድሪ? ኣብ ቅድሚ እግዚኣብሔር እዞም ኩሎም ነቢያት ይትስእ ጠጠው በቃ ምስ እግዚኣብሔር ኣብቲ ነቓዕ። ኣብ ነቓዕ ጠጠው ኢልካ ሃገር ሙሉእ ከተውሕስ ትኽእል ኢኻ ብለካ ኣሎ ማለት። ኣሜን ብሎ ምዃን። ሃገር ሙሉእ ከተውሕስ ትኽእል ኢኻ። ማሕበር ኣምላኽ ክትሕልዋ ትኽእል ኢኻ፣ ደው ክተብላ ትኽእል ኢኻ። እዚ እንግድዓ እዚ እግዚኣብሔር ክህበካ እንተኾይኑ፣ እንግድዓኻ ከስፍሖ እንተኾይኑ ግን ሓንትን ሓንትን እግዚኣብሔር ይደሊ። ውሽጥኻ ክብርትዕ ኣለዎ። ብውሽጡ ዝበርትዐ እንግድኡ ሰፊሕ እዩ ዝኸውን። እግዚኣብሔር መንገዱ እዩ። ምኽንያቱ ብዙሓት ዝባረኹ፣ ብዙሓት ዝድሕኑ፣ ብዙሓት ዝፍወሱ፣ ብዙሓት ዝናገፉ፣ ብዙሓት ዝጸናንዑ እግዚኣብሔር ኣብዚ እንግድዑ ኮፍ የብለሉ። እግዚኣብሔር ከዓ ምስ ትዛረብ ዛረብ፣ ሎሚ ትምለስ፣ ጽባሕ ትምለስ፣ ድሕሪ ጽባሕ ትምለስ። መንኩብና ዶ ይስፋሕ? ጎይታ ይባረኽ። ኢየሱስ ጎይታ እዩ። ስለዚ እምበኣር ብሩኻት፣ ጾር ሓድሕድና ክንጸውር ካብ ተጸዋዕና፣ እሞ ናይ ብዙሓት ጾር ከኣ፣ እስኪ በዛ ሰዓት እዚኣ እስኪ ሓንቲ ነገር ሕሰቡ። ማለት ግን ኮንኩም ኩሉ ግዜ ናይ መን ጾር ጸርኩም ኣለኹም? እስኪ እቲ ጾር ዝጸወረ ሰብ ተሃልዩ ኢልኩም ኣለኹም፣ መንኩብኩም ይስፋሕ። ኣሜን። ሞር ሰባት ኣብዚ ክጽዓን ምእንቲ። ሞር ሰባት በቃ። እግዚኣብሔር ይደሊ ኢኹም። ምኽንያቱ ብዙሓት ክበጽሕ ስደል ኣምላኽ ዝኾነ። ናይ ውሽጥኻ እንዳበርትዕኻ እንድሕር ኬድካ፣ እግዚኣብሔር ከኣ እንታይ ደሊ መስልኩም? ኣድማስካ ከኣ ከስፍሖ ይደሊ። ናትካ ተሪቶሪ ከስፍሖ ከኣ ይደሊ። ብውሽጡ እንዳበርትዐ ዝኸይድ ኣማኒ ወይ ሓው ወይ ሓፍቲ ኣለኩም ኣለኹም። ናቱ ኣድማስ ናቱ ቴሪቶሪ ብለኩም ኣለኹም ከስፍሖ እግዚኣብሔር ይደሊ እዩ። ንምንታይ ተብሉኒ? ንብዙሓት ንበረኸት መታን ክኸውን። ንጢሞቴዎስ እንታይ ኢልዎ መጽሓፍ ቅዱስ? እናወሰካ ትኸይድ ከም ዘለኻ ደድሕሪኣ ዘለና እንታይ እያ ትብል? ኣብ ኩሉ ቦታ መታን ክፍለጥ። እግዚኣብሔር ሲ ኣብ ኩሉ ቦታ ዋላ ስጋ ፍልጠካ ይደሊ። ባዕልኻ ኮንካ ውጥን ውጥንካ ትፍለጥ። ባዕሉ እግዚኣብሔር ዘፍልጠካ በቃ ኣለኹ። እቲ ውሽጥኻ ዘሎ ምዕባይ ምውሳኽ በቃ ኣለኹ። ቴሪቶሪ ናትካ ኣድማስካ ይስፍሖ። ኣብ ኩሉ ቦታ መታን ክትፍለጥ ሲ ርእስኻ ወፊልዎ። ኣድማስካ ክሰፍሕ ትደሊ ዲኻ? ኣገልግሎትካ ክሰፍሕ ትደሊ ዲኻ? ንብዙሓት ክትበጽሖም ትደሊ ዶ? እወ። ብውሽጥኻ ኣበርትዕ። ብውሽጡ ዝበርትዕ ሰብ እግዚኣብሔር ብለኩም ኣለኹም ጭብጥ ኣቢሉ ኣብ ሓንቲ ሒዘካን እዩ። ኣብዛ ምድሪ ክሳዕ ዘለኻ ናትካ ዶባት የስፍሖ እዩ። ዘይተበጽሑ ክብጻሕ እዩ። ጳውሎስ እኮ ከምኡ እዩ እኮ። ጳውሎስ እኮ ብውሽጡ ብርቱዕ እዩ። ኣይኮነን ድዩ ብሩኻት? ከም ጳውሎስ ብውሽጡ ብርቱዕ የለን እኮ። ብናይ ውሽጢ ሰቡ ጳውሎስ ብጣዕሚ ብርቱዕ። ንኣብነት ቻለንጅ ምስ መጾ ጳውሎስ መጽሓፍ ቅዱስ እንታይ ይብል? እቲ ደጋዊ ሰብና እንተበስበሰ ኮይኑ፣ ዋላ እንተተዘርዐ፣ ዋላ ገለ ሳምቲንግ ተሰኣነ፣ ተጠመየ፣ ተጸመየ፣ ኩሉ ውሽጠይ ግን ኣነ ጳውሎስ ኣብ ጸጽባሕ ይሕደስ፣ ሪኒው ዝኸውን ንሱ። ቻለንጅ በዚ ኣለኒ፣ እወ፣ ብውሽጢ ግን ንዑ ሓሊፉ ዝኸይድ ውሽጠይ ግን ይሕደስ ኢልዎ። ውሽጠይ ሲ ሓይሊ እናተመለሰ ይኸይድ ኢልዎ። ውሽጥኻ እንድሕር ከየበርትዓካ ቻለንጅ ምስ መጸኻ ስቶፕ ክትገብር። ትገብሮ ዝነበርካ ጠጠው ተብሎ፣ ተገልጊልካ ነርካ ጠጠው ተብሎ፣ ገለ ተኾንካ ገለ ምኽንያት ኤክስኪውዝ ተብዝሕ ገለ። ውሽጥኻ እንድሕር እንዳበርትዐ ከይዱ ግን እብለካ ኣለኹ፣ ጠጠው ዘብለካ የለን። ቻለንጅ ጠጠው ኣይብለካን እዩ፣ ሕማም ጠጠው ኣይብለካን እዩ፣ ኩነታት ጠጠው ኣይብለካን እዩ። ሎሚ ነግረኩም ኣለኹ። ኣብ ውሽጢ ምብርታዕ ዘለዎ ነፍሲ ወከፍ ካባይ ጀሚርኩም ኣብ ርእስኹም ኢንቨስት ግበሩ። ንውሽጠይ ኣበይ ኣሎ? ኣበየናይ ደረጃ ኣለኹ ኣነ? ኣነ ንዕኡ ከምዚ ኢኻ ክብሎ ኣይክእልን እየ፣ ንዓኣ ከምዚ ኢኻ ክብላ ኣይክእልን እየ። ንገዛእ ርእሰይ ግን ኣበይ ከም ዘለኹ ግን እፈልጦ እየ። I know myself፣ በቃ ንዓይ ዝፈልጣ እየ፣ ርእሰይ ዝፈልጣ እየ። ስለዚ ንርእሰይ ከበርትዕ እደሊ ዘለኹ ኣነ። እዚ ነገር እዚ ሓቂ ስለ ዝኾነ፣ ነፍሲ ወከፍና ኸዓ በዚ ሞቲቭ እዚ ውሽጥና ክነበርትዕ፣ ውሽጥና ክንሕድሶ፣ ውሽጥና ክነውፅኦ ይግባእ። ጳውሎስ ክዛረብ ከሎ መጽሓፍ ቅዱስ እንታይ ይብለና? ኣብ ሮሜ ምዕራፍ 7 ከይድኩም ተሪኹሞ፣ በቲ ናይ ውሽጢ ሰበይሲ ኢሉ ሕጊ ኣምላኽ ባህ ይብሎ እዩ። ቃል ኣምላኽ ክፈቱ መዓት ናይ ውሽጢ ሰብ። እውይ ቃል ኣምላኽ ክፈቱ። ቃል ኣምላኽ ክፈቱ መዓት እዩ። እስኻ ግን ትኸልኦ፣ ኣነ ግን እኸልኦ። ንሱ ኸዓ ኣንታ ቃል ኣምላኽ እንዶ መግበኒ። ብውሽጠይ ሲሉ፣ ብናይ ሕጊ ኣምላኽ ደስ እዩ ዝብሎ፣ ባህ እዩ ዝብሎ እዩ። ግን ንዕኡ ዝጻረሮ ካሊእ ከዓ ሕጊ ኣለኹ ኢሉ። ነቲ ካሊእ ሕጊ ዝጻረሮ ኣብ ጳውሎስ ዘሎ መኪቱ ስዒሩ ክኸይድ እንተኾይኑ፣ ውሽጡ ጳውሎስ ከበርትዕ ማስት እዩ። እቲ እውን ንዓኻ ዝጻረረካ፣ ንዓይ ዝጻረረኒ እብለኩም ኣለኹ፣ ኣብ ውሽጥና እዩ ዘሎ። ልክዕ ከምዚ ኮብራ ኣድቢ እዩ ዘሎ። እንታይ ገይሩ? ንዑ ትስዕሮ ውሽጥኻ ምስ ተበርትዕ ጥራይ። ተዘየለ ግን ናብ ሕጊ ሓጢኣት ኣቢሉ ዝመርሐካ፣ ኣብ ስጋኻ ዝዋግአካ ካሊእ ኣሎ። ንዑ ክትስዕሮ ተኾንካ፣ ጳውሎስ ኢሉ፣ በቲ ናይ ውሽጢ ሰበይሲ ሕጊ ኣምላኽ ባህ ይብሎ እዩ። ግን ካሊእ ከኣ ይርእየኒ ኣሎ። እቃወምን ኣብ ኣካላተይ ኮይኑ ወይ ሰፊሩሲ ናብ ካሊእ ሕጊ ቢሉ ዝመርሓኒ ካልእ እርኢ ኣለኹ ኢልዎ። ርእይዎ እዩ። ናብዚ ግስ ይጎተኒ፣ ይስሕበኒ። ብኸመይ ደኣ ክስዕሮ እዚ? ኣነ ጳውሎስ ናይ ውሽጠይ ከበርትዖ ኣለኒ ኢሉ፣ ናይ ውሽጢ ሰበይ። ናይ ውሽጢ ሰብካ እንድሕር በርቲዑ ትስዕሮ። እምበር እቲ ኣረጊት ሰብ፣ እቲ ኣረጊት መንነት ኣሎ እኮ ኣብቲ ውሽጢ። የሱስ ጎይታ እዩ። ኣምላኽና ተመስገን ይኹን። ስለዚ እምበኣር፣ እዚ ካብ በልና፣ መጽሓፍ ቅዱስ ክዛረብ ከሎ ጳውሎስ ይደፍኡና ዶ ኢሉ? ይጸቕጡና፣ ይሰጉና። ኩላ እንድሕር ኢኹም ኣብ መጨረሻ መልእኽቱ ግን ተስፋ ኣይንቆርጽን፣ ኣይንሕለልን፣ ኣይንደክምን፣ ኣይንወድቕን፣ ኩሉ ከምኡ እዩ መልሱ። በቃ እንታይ ኮይኑ? ሰብ ደይኮነ ጳውሎስ። ጳውሎስ እቲ ሱፐርናቹራል ሓይሊ ናይ እግዚኣብሔር በቲ ናይ ውሽጢ ሰቡ እንድሕር ኣበርቲዑ በቃ ንኩነታት ጳውሎስ ይስሕቆ እዩ። ንኩነታት ክስሕቕዎ ትደሊ፣ ንኩነታት ክስሕቆ ትደሊ፣ ንነገራት ክስሕቆ ትደሊ። ንሕና እኮ እንታይ ንገብር መስለኩም? እግዚኣብሔር ኣርሕቐለይ፣ ኣርሕቐለይ ትብሎ። እግዚኣብሔር ምሕረታይ ስለ ዝኾነ የርሕቖ። ልክዕ ከምዚ ፊለ ናይ ጥራዝ ናታ እዚኣ ገይሩ እዚኣ የርሕቓ። ደሓን ከዓ ትመጽእ። ኣርሕቐለይ፣ ትኸይድ ከኣ እሳ። ግን ከምኡ እናበለ እግዚኣብሔር ከም ብረካተካ፣ ኖ፣ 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 ኖ። እንታይ ደኣ? ብውሽጥኻ እንተበርቲዕኻ፣ ኣብ ልዕሊ እቲ ነገራት፣ ኣብ ልዕሊ ዘጋጥም፣ ኣብ ልዕሊኡ ከም ትኸይድ ይገብረካ። ኣሜን። እንከሎ ትኸይድ። ኣሜን። ነገራት ከሎ ወክ ትገብር ኣብ ልዕሊኡ። ብውሽጥኻ ምብርታዕ እግዚኣብሔር ዝደልዮ መንፈሳዊ በረኸት። ኢየሱስ ክርስቶስ ጎይታ እዩ። ኦኬ፣ እዚ ካብ በልና እምበኣር፣ ካብዛ ቃል ሕጂ ንምጻእ። እዛ ቃል ንምጻእ። ተመሊሰ ክንብባ እየ፣ ኤፌሶን ምዕራፍ 3 ቁጽሪ 17። ብውሽጥኹም ብሓይሊ መታን ክትብርትዑ ምስ በለ፣ for what reason? ንምንታይ ሪዝን እዩ? እግዚኣብሔር ሲ ምብርታዕ የድልየኩም ኣሎ ዝብለና ዘሎ ሲ ንምንታይ ዕላማ እዩ? ርእ ሕጂ ብድሕሪኣ እንታይ ኣሎ? ክርስቶስ ኣብ ልብኹም ብእምነት ምእንቲ ክሓድር ኣለ። ዋ፣ ክርስቶስ ኣባና ይሓድረና። እ? እንታይ ኢና ብላሎ መጽሓፍ ቅዱስ ኣብዚ? ክርስቶስ ብእምነት ኣብ ልብኹም መታን ክሓድር። ኣብ ልብኻ ክርስቶስ ክሓድር እንድሕር ደሊኻ ሲ ውሽጥኻስ ሓይሊ ተመላእ። ዋ፣ እንታይ ማለት እዩ ደኣ ቃል ኣምላኽ? ከምኡ ዝብል ዘሎ። ሓዲሩ ዶ ኮነ? ካብታ ንጎይታ ዝፈለጥኩላ መዓልቲ ሲ፣ ጎይታ ሳባይ ሓዲሩ እንዲ ብመንፈሱ። እንታይ ደኣ ዝብለኒ ዘሎ ኣብዚ? ጎይታ ሲ ብእምነት፣ ክርስቶስ ብእምነት ኣብ ልብኹም፣ ኣብ ውሽጥኹም ክሓድር ማለት ኣምስልካ። ብቃል ጥራይ ዘይኮንካ ሲ ይብለካ ኣለኹ፣ ሰንስ ክትገብሮ፣ ኤክስፔሪየንስ ክትገብሮ ወይ ማለት ኣዘራርባ። ክርስቶስ ኣባኻ ከም ዘሎ ሲ፣ ከተስተማቕሮ፣ ክትፈልጦ ጽቡቕ ጌርካ፣ ምስኡ ወክ ክትገብር። እንታይ ማለት እዩ? ክርስቶስ ኣባኻ ምንባር ማለት ሲ እንታይ እዩ? ጳውሎስ መጽሓፍ ቅዱስ ገላትያ ምዕራፍ 2 ቁጽሪ 20 ከይድኩም ተሪኹሞ እንታይ ዝብል? ኣነ ሲዶ ምስ ክርስቶስ ተሰቐልኩ ዶ ኢሉ? ሓቀይ እንደ ብሩኻት። ከማና እንዲ ጳውሎስ ብጎይታ ኣሚኑ። ግን ኣብ ትሕቲኣ ዘላ ከይድኩም ተሪኹሞ ጥቕሲ 20፣ 21፣ እዚ ሕጂ ኣነ ዝነብራ ዘለኹ ናብራ ኢሉ። እዚ ሕጂ ብስጋ ዝነብሮ ዘለኻ ኣነ ኣይኮንኩን ዝነብር ዘለኹ ኢሉ። ንጳውሎስ ይብለካ ኣለኹ። ኣብ ጳውሎስ፣ ንጳውሎስ እንታይ ትሪኦ ኢኻ? ፈጺምካ ኩኑ። የሱስ ጥራይ ዝረአ። ተሰማሚዕና፣ ተሰማሚዕና። ኣብ ጳውሎስ ህይወት ይብለኩም ኣለኹ። ካብ ጳውሎስ ንላዕሊ የሱስ እዩ ደሚቑ ዝረአ። ሓቂ እየ ደጉኻት? ጳውሎስ እኮ ይብለኩም ኣለኹ። ብጣዕሚ ክርስቶስ ይረአ። ሰብ ገላትያ፣ that's why እኮ ሰብ ገላትያ፣ እ? ሰብ ገላትያ የሱስ ካቨር ኮይኑ ተሸፊኑ፣ ሰብ ገላትያ ግን ቅልቅል ምስ በሉ፣ ኣብቶም ዓያሹ ሰብ ገላትያ ኢሎም፣ ክርስቶስ ኣብ ቅድመኹም ሲ ከም ስቁል ተሳኢሉ ኣይነበረን። እንታይ ዓዚሙኩም ደኣ ሕጂ? እንታይ ማለት እዩ? የሱስ ሲ እልይ ኢሉስ ሰብ ገላትያ ቅልቅል ኢሎም ማለት እዩ። ምቕልቃል ኣይኹነልና ዶ? ክርስቶስ ዶ ቅድመና ይረአ? ክርስቶስ ዶ ልዕለና ይረአ? ስለዚ ጳውሎስ እንታይ ዝብል ዘሎ? ክርስቶስ ብእምነት ኣባኻትኩም መታን ክሓድር ማለት ሲ በቃ ነቲ ክርስቶስ ሲ ከተስተማቕሮ ማለት እዩ። እንታይ ማለት እዩ ክርስቶስ? ኣብ ህይወትኪ ክርስቶስ ምህላው ሲ እንታይ ንዓኺ? ጎይታ፣ ጎይታ ምባል ጥራይ ድዩ? ተስተማቕሮ ነገር እዩ። ላይፍ እዩ። ንሰማዕና ምዃን ተስተማቕሮ እዩ። እዚ ነገር ከተስተማቕሮ እንተኾይንካ ግን ኣለኹ፣ ኣማኒ ብውሽጡ ክብርታዕ ኣለዎ። ክርስቶስ ኣብኡ ማለት እንታይ ማለት ምዃኑስ ክብርታዕ ኣለዎ። ኣብ ካልኣይ ቆሮንጦስ ምዕራፍ 13 ጥቕሲ 4 5 ካብ እንተይኩም እንታይ ይብል? ብእምነት እንተሃሊኹም ርእስኹም ፈትኑ፣ ርእስኹም ፈትሹ እዩ። ኣይብልን ከምኡ? ብእምነት እንተሃሊኹም፣ ዋ፣ ብእምነት ኣይኮናን ዘለና። መጽሓፍ ቅዱስ ግን ብእምነት እንተሃሊኹም ሲሉ ርእስኹም መርምሩ፣ ርእስኹም ፈትሹ ኢሉ፣ ቸክ ግበሩ ኢሉ። እንተዘየለ ግን ኢሉ፣ ክርስቶስ ኣባኹም ከም ዘሎ ዶ ኣይትፈልጡን ኢኹም? ከምኡውን እዚ ምርዳእ ተዘይብልኩም፣ እዚ ምስትውዓል ተዘይብልኩም፣ ኣብ ከምዚ ዓይነት ተዘይበጺሕኩም እሞ መኸታ ኣይተጽንዑን ኢኹም ኢሉ። መኸታሲ ኣይተጽንዑን ኢኹም ኢልዎም። ንሕና ግን መኸታ ዘይነጽንዕ ኮይንና ክንመላለስ ኣይንደልን ኢና ኢሉ ጳውሎስ። ኣሜን። ንምንታይ? እቲ ናይ ውሽጡ ሰብ ስለ ዝበርትዖ፣ ክርስቶስ ኣብ ህይወቱ እንታይ እዩ ትርጉሙ ይርድኦ እዩ ጳውሎስ። ብላይፍ እየ ዝብለኩም ዘለኹ። ብቃል ጥራይ ኣይኮነን ጳውሎስ። ብላይፍ ሲ የሱስ ኣብ ህይወቱ፣ what does it mean? ብትርጉም ብህይወት ይፈልጦ እዩ ጳውሎስ። ስለዚ ናይ ሎማዓንቲ እግዚኣብሔር ብውሽጥና ምብርታዕ ንምንታይ እዩ ዘገልግል? ንህይወት ሲ ይብለኩም፣ ንየሱስ ከተስተማቕሮ ኣብ ላይፍ። ኣብ ላይፍ ከኣቲኻ ሲ ከምዚ ሪኢኻ ኣለኻ፣ ንዝኾነ ነገር ጨው ሲ ኣብ እንተኣትዩ ይምቅር ምሽ? የሱስ ሲ ኣብ ኩሉ ህይወትካ፣ ኣብ ስራሕካ፣ ኣብ ምእታውካ፣ ኣብ ምውጻእካ፣ ኣብ ገዛኻ፣ ኣብ ኩሉ ሲ እንታይ ክህበካ ደሊኻ ትደሊ ሱ? ህይወት፣ ህይወት ክጨኑ ኩሉ በቃ። ከስተማቕሮ ምእንቲ። ክርስቶስ ብእምነት ኣባኻትኩም ክሓድር ኢልዎ። ነዚ ድኹም ትደልዩ ዘለኹም እወ ብውሽጥኹም ምብርታዕ የድሊ እዩ ዘሎ ጠማ። ካልኣይቲ፣ ኣይ፣ ይገርም እዩ እኮ ብሩኻት። ካልኣይቲ ኸ እንታይ ይብሉ? ክርስቶስ ኣብ ልብኹም ብእምነት ምእንቲ ክሓድር ኣብ ፍቕሪ ሱር ሰዲድኩምን ተሰሪትኩምን ምስ ኩሎም ቅዱሳን ምግፍሕን ምንውሕን ምዕማቑን ቁመቱን እንታይ ምዃኑ ምስትውዓል ክትክእሉ እዩ መሊሱ። ብውሽጥኹም እንድሕር ብሓይሊ እናተመልአኹም ከይድኩም ይብላ ኣሎ። ሪኢኻ ነታ ፍቕሪ ትበሃል ሲ ሱር ትሰዱ ንታሕቲ ይብላ ኣሎ። እዋ ላዕሊ ላዕሊ ኩና ንህሉ ሕጂ እኮ ዳስዋ እኮ ገለ እንተመፂኡ ጅው የብለካ ናብዚ ትነቓነቕ፣ ናብትኻ ጅው የብለካ ትነቓነቕ። እንታይ ስለ ዝኾንካ ሱርካ ንታሕቲ ሲ ንታሕቲ ይብለኩም ኣለኹ እኮ። ሱር እንታይ ዝገብረካ? ሱር ደው እዩ ዘብለካ። ሓቀይ ነግርካ። ሱር ንገረብ ደው እዩ ዘብላ። ክንዮቲ ምግቢ ምምጋብ ሓሊፉ ሲ ነታ ገረብ ጸኒዓ ደው ክትብል ዝገብራ ሱር እዩ። That's why ነዛ ፍቕሪ እንታይ ብላ ምሰ-፣ ፍቕሪ ሱር እያ ብላ ኣለዎ። ናይ ምንታይ ሱር? ሱር ሰዲድኩም እዩ ዝብል ዘሎ ንታሕቲ። ብፍቕሪ ክትመላለስ እንድሕር ጀሚርካ ሱርካ ንታሕቲ እንዳዓመቐ እዩ ዝኸይድ። ደው ከኣ ትብል። እተን ቃላት ግን ሓደ ኣይኮናን። ሱር ሰዲድኩምን ተሰሪትኩምን ትብል ኣላ። እታ ተሰሪትኩምን ትብል ዘለኻ ምስ ሓደ ቢልዲንግ፣ ምስ ዝዓቢ ነገር፣ ምስ ዝውስኽ ነገር እያ። ምስ ኣግራብ ኣይኮነትን። ተሰማሚዕና ዶ? ስለዚ ብውሽጥኻ ብሓይሊ እናበርታዕኻ እንተኸድካ ንታሕቲ ሱር ትሰድድ፣ ንላዕሊ ኸኣ ማቹር ትኸውን፣ እንዳወሰካ ትኸይድ እዩ ዘሎ። ኣሜን ዶ? ብውሽጡ እንዳበርትዐ ዝኸይድ ኣማኒ ንታሕቲ እዩ ሱር ዝሰድድ። ደው ከኣ በል ኣብ ቤት ኣምላኽ። ንላዕሊ ኸኣ ይውስኽ፣ ማቹር እናኾነ ኸኣ ይኸይድ። ነዚ ኩሉ ትገብሮ መን እያ? ፍቕሪ። እስኪ ፍቕሪ በሉ። እዚኣ እንተዘየላ ግን ሱር ኣይትሰድድን ኢኻ፣ ሱርካ ትጽፋዕ፣ ነቕነቕ ክትብል ትነብር በቃ። ማቹሪቲ ዝበሃል ኣብ ህይወትካ ኣይትሪኣን ኢኻ። ማቹር ዝበሃል ኣብ ህይወተይ ኣይሪኣን እየ። ፍቕሪ እንድሕር ዘየላ ክበልኩም፣ ኣብ ክርስትና ህይወተይ እቲ እግዚኣብሔር ዝደልዮ ማቹሪቲ ፈጺምካ ኣይትበጽሖን ኢኻ። ኣለነስ እግዚኣብሔር ምስ ቃሉ ዝጻረር እንተኾይኑ እንድዒ። ብፍቕሪ እንድሕር ትመላለስ ኮይንካ በቃ ኣለኹ። ኣብ ማቹሪቲ ክትበጽሕ ሲ ኣይትኽእልን ኢኻ። ማቹር ዝገብረካ መን ድዩ? መንፈስ ኣምላኽ ድዩ? መንፈስ ኣምላኽ ከኣ እንድሕር ማቹር ክገብረካ ኮይኑ ሓደ ካብቲ ዝደልዮ ብፍቕሪ ምስ ትመላለስ እዩ። ብውሽጥኻ ሕጂ እግዚኣብሔር ዘበርትዐካ ዘሎ እንታይ ትገብር? ፍቕሪ ዝበሃል ነገር መታን ሱር ንታሕቲ ክሰድድ። ደስ በለኩም፣ ደስ በለ ኣሎ? ሱር ምስዳድ እዩ ዝድለ ዘሎ። ናተይ ፍቕሪ ሕጂ በያ ሱር ሰይዳለለ ሰደደትኒ። እታ ፍቕሪ ሲ ኣብ ፍቕሪ ሱር፣ ኣብ ፍቕሪ እያ ትበላ ምሽ? ኣብ ፍቕሪ ሱር ሰዲድኩም ንታሕቲ። ለካ ኣማኒ ኣብ ቅድሚ ኣምላኽ ይኹን፣ ኣብ ቅድሚ ሰባት ይኹን፣ ኣብ ቅድሚ ማሕበር ደው ክብል ተባሂሉሲ ፍልጠት ኣይኮነን ጠጠው ዘብሎ። መጀመርያ ጠጠው ዘብሎ ፍቕሪ እዩ። ላቭ። ንላዕሊ ክትውስኽ ተኾንካ እውን ላቭ። የሱስ ጎይታ እዩ። እቲ ዝገርም ነገር ግን እዚኣ ኸዓ ንበይንኻ ኣይኮነትን። መጽሓፍ ቅዱስ እንታይ ኢሉ? ምስ ኩሎም ቅዱሳን። ምስ ኩሎም ቅዱሳን እያ። ምስ ኩሎም ቅዱሳን። ምንውሑ፣ ምግፍሑ፣ ቁመቱ፣ ምዕማቑ ክትፈልጡ፣ ከተስተውዕሉ መታን ኣሎ። እዎ። እታ ፍቕሪ ሲ፣ እታ ፍቕሪ ሰፋሕ እያ። ዓማቕ ነዋሕ። ብፍላይ ኣብ ሓንቲ መሴጅ ባይብል ዝብል ኣሎ፣ ትራንስሌት ዝገብር መሴጅ ባይብል ኣብ እንታይ መስኩም? ሰፊሕ ስለ ዝኾነ ትብል፣ ደስ ትብል፣ እንታ ትርጉም እዮም ብሓደ ግዜ። ሰፊሕ ስለ ዝኾነ፣ እቲ ናይ እግዚኣብሔር ነገር ኤክስፐሪየንስ ካ ትገብሮ እያ ትብል። ዓሚቕ ስለ ዝኾነ፣ ቀዲሕካ ኣይትውድኦን ኢኻ። ዝምክሩ እዮም ማለት እዩ። ሓምቢስካ ኣይትወፅኦ ዋላ እናበሉ ዝምክሩ ነይሮም። ዓሚቕ ስለ ዝኾነ፣ ከም ድሌትካ ኢኻ ትቀድሕ። ከምዛ ሰበይቲ ኮንካን፣ ኣበይ ኣለካ መቕድሒ? እስኪ መቕድሒ ኣለኒ ብሉ። መቕድሒ ኣበይ ኣለካ ኢላቶ እንዳ የሱስ። ዓሚቕ እኮ እዚ ዒላ። ሸር ኣይትብሎ፣ ኣይትህቦ። ኣለዋ እንደሳ መቕድሒ። ኢየሱስ ጎይታ እዩ። ንስኹም ኣብ ዓሚቕ ቀዲሕኩም ግን ሸር ዝግበር ኣለኩም። ሸር ዝግበር ኣለኩም። ሸር ክትገብሩ እንድሕር ኮንኩም ግን ብውሽጥኻ ምስ ትብርትዕ ጥራይ። ከምዚ ፕሪኮንዲሽን እንታይ ዓይነት እዩ እግዚኣብሔር ኣቐሚጡ ዘሎ? ብመንፈሱ በቲ ናይ ውሽጢ ክትብርትዑ፣ ከም ሃብቲ ክብሩ ክህበኩም እጽልየልኩም ኣለኹ ምስ በለ፣ እዚ ኸኣ ኢሉ ብእምነት ክርስቶስ ኣባኹም ብእምነት ክሓድር፣ ኣብ ፍቕሪ ዝተሰሪትኩም፣ ምስ ኩሎም ቅዱሳን ምዕማቑ፣ ምንውሑ፣ ምንስሑ። ኣቱም ብሩኻት፣ ኣነ ብጣዕሚ እያ ደስ ኢላኒ እዚኣ በቃ። እቲ ዝገርም ነገር ከዓ መጨረሻ ክውዳእ ኮል ተብላ ኣሎ፣ ረእዩ። እሞ ነቲ ንፍልጠት ሓለፍ እትብላ ፍቕሪ ክርስቶስ ክትፈልጥዋ ክሳዕ ኩሉ ምልኣት ኣምላኽ መታን ክትመልኡ፣ ፉል ክትኮኑ፣ በቃ ሙሉእ ክትኮኑ ተደሊኹም፣ መጀመርያ ውሽጥኹም ኣበርትዕዎ፣ ውሽጥኹም ብሓይሊ ምልእዎ። ውሽጥኻ ብሓይሊ ምስ መለኻዮ ናይ እምነት ሰብ ኢኻ ትኸውን። ስለዚ እዚአን ክልቲአን መጀመርያ ውሽጥኻ እንዳበርታዕካያ ክትከይድ ከለኻ ናይ እምነት ቨሪ ስትሮንግ ዝኾነ ፌዝ ይህልወካ። ናይ እምነት ሰብ ኢኻ ትኸውን። ካልኣይ እንታይ ይብሎ? ናይ ፍቕሪ ሰብ ትኸውን። ቀዳመይቲ እግዚኣብሔር ለካ እዚአን ክልቲአን ዝደልዮ። እግዚኣብሔር እዘን ክልተ እዩ ዝደሊ። ካብ ትምህርትና እንታይ ኢኹም? እግዚኣብሔር እምነት ይደሊ፣ እግዚኣብሔር ፍቕሪ ይደሊ። ክልቲአን ይደልየን፣ ብጣዕሚ ይደልየን። ልክዕ ከምዚ ዝጠፍአ፣ እታ ሰበይቲ ዶ ከም ጠፊኡ ዝሰኣነቶ፣ መብራህቲ ኣብሪሃ ወንትድ፣ ወንትድ ዝኾነ ልክዕ እግዚኣብሔር ከምኡ ይደልዮ። ኣብ ኣማኒ እምነት ክትህሉ እግዚኣብሔር ብጣዕሚ ሃረር ዝብላ። ኣባይ ፍቕሪ ክትህሉ እግዚኣብሔር ብጣዕሚ ይደልያ፣ ብጣዕሚ ይጽበያ። ሃረር ኣባይ ክትረአ። ንምንታይ ኢልኩም? ምኽንያቱ ኣነ ውሉዱ እየ። ውሉዱ ስለ ዝኾንኩ፣ ውሉዱ ስለ ዝኾንኪ፣ እታ እምነት ትበሃል ኣባኺ ክትረአ እግዚኣብሔር ይደሊ እዩ። እታ ፍቕሪ ትበሃል ኣባኻ ክትረአ እግዚኣብሔር ይደሊ እዩ። ነዛ ምድሪ ክበጽሓ እንተኾይኑ ኣብ ብሉይ ኪዳን እብለኩም ኣለኹ፣ ምስቶም ዝነበሩ ኔሽን፣ ኣብቲ ከባቢ ዝነበሩ ኔሽን ሓንትን ሓንትን እግዚኣብሔር ገይሩ፣ ብህዝቢ እስራኤል ገይሩ እዩ ዝበጽሖም፣ ክበጽሖም እንተኾይኑ። ኣብ ዘበን እዚ ኸዓ ንብዘላ ዓለም ዝበጽሓ መን ኢልኩም? ንስኹም ህዝቢ ኣምላኽ ኢኹም። እምነት እንድሕር፣ ፍቕሪ እንድሕር ኣባኹም ዘየላ፣ ኣባይ እንድሕር ዘየላ ሲ፣ ነዚ ኔሽን፣ ነዚ ኣህዛብ ሲ፣ ሃው ከም፣ ከመይ ጌርካ ክትበጽሖ ትኽእል? እሞ እዚ ነገር ክኸውን እንድሕር ኮይኑ፣ ንርእስኹም ኮንኩም ንኻልኦት መታን ክትኮኑ ሲ፣ ፕሊዝ፣ ውሽጥኹም ብመንፈስ ኣበርትዕዎ ይብለና ኣሎ ሕጂ። እስኪ ውሽጢ ክብርትዕ ይደሊ። በቃ፣ ካብ ሰማይ ተፈቒዱልና እዩ። ካብ ሄቨን እብለኩም ኣለኹ፣ ኢትስ ኦፕን በቃ። ተፈቒዱልና እዩ እብለኩም ኣለኹ። ሽግር ኣባይን ኣባኹምን እያ ዘሎ። ካብ ሰማይ ግን ፓስተር ፍቑድ እዩ። ብናይ ውሽጥኻ ክትብርትዕ ሲ እግዚኣብሔር ሰማያዊ ኣምላኽ እብለኩም ኣለኹ። ካብ ዘለኣለም ንዘለኣለም እዚ ቃል ህያው ገይሩ ሓቲሙሉ እዩ። በዚኣ ዝሓልፍ ሲ ውሽጡ ማንም ይኹን ብዘየገድስ፣ ላዕለዋይ ይኹን፣ ሽማግለ ይኹን፣ ምእመናን ይኹን፣ ቆልዑ ይኹን ብዘየገድስ እብለኩም ኣለኹ። በዚ ነገር እዚ ክሓልፍ ዝደሊ ሲ እግዚኣብሔር ውሽጡ ከበርትዖ ይደሊ እዩ። ሕጂ እግዚኣብሔር ከበርትዐኒ እናደለየ ኣብ ዘመን ህይወተይ እንድሕር ስኢነዮ ሲ ናይ መን እዩ ክሳራ? እስኪ ናተይ በሉ። ናይ ባዕለይ እዩ ክሳራ። እግዚኣብሔር ከበርትዐኒ እናደለየ፣ ብሓይሊ ክመልአኒ እናደለየ፣ ብሓይሊ ከውፀኒ እናደለየ ሲ እንድሕር ሓይሊ ዘየለ፣ እንድሕር ዘይተመልአኹ፣ ኣብ ተፅባሕ እንድሕር ዘይምላእ ኮይነ ሲ፣ እታ ክሳራ ብሰንኪ ዝበሃል ቋንቋ ኣይሰርሐን እዩ። ብሰንኪ እያ፣ ብባዕለይ እያ። ንዝኾነ ሰብ ኤክስኪውዝ ኣይትግበርዎ። ብመንፈስ ብሓይሊ ዘይምብርታዕ ኣብ ውሽጥኻ ሲ ናይ ባዕልኻ እያ እታ ፕሮብለም። ንሕና ካልእ ጌርካ እያ እብለካ ኣለኹ። ናቱ ሶሉሽን ክሳዕ ትምልስ በቲ መንፈስ ምምላእ ክሓልፈካ እዩ ግዜ። ናብ ካልእ እንዲኻ ወዲቕካ ዘለኻ። ኣይተውድቆ ናብ ካልእ። ኣነ ክሳብ ሕጂ ብውሽጠይ ብመንፈሱ ከበርትዐኒ እናደለየ፣ በቲ ናይ ውሽጢ ሰብ ከበርትዐኒ እናደለየ እብለኩም ዘለኹ። እንድሕር ዘይበርቲዐ ኣነ፣ እቲ ኤክስኪውዝ ተገልቢጡ ናብ ባዕለይ እምበር ንሰብ ኣይህቦን እየ ኣነ። ሰናይት እያ ምሳሌ ዘለና፣ ብሰንኪ ሰናይ ዝበሃል ቋንቋ እታ ዝቐረብ እያ ናባይ። ብሰንኪ ሰናይ ዝበሃል ሪዝን የለን። ግደፎ፣ ርሕቕ ዝበለ፣ ውፅእ ዝበለ ግደፎ እሞ። የሱስ ጎይታ እዩ። ስለዚ ብውሽጢ ምብርታዕ ይኹነልና። እግዚኣብሔር ይደሊ እዩ ዝብለኩም ዘለኹ ሎሚ። እግዚኣብሔር ሲ ንነፍሲ ወከፍ ሓው ሓፍቲ ኢለኩም ኣለኹ። እግዚኣብሔር ብመንፈሱ ብውሽጢ ከበርትዕ ይደሊ ኣሎ። ዘበርትዕ መን እዩ ኢልኩም? እግዚኣብሔር ባዕሉ እዩ። እታ ቃሉ እንድሕር ኬድኩም ሪኢኹማ፣ ምእንቲ እዚ እውን ናብቲ ሰማያትን ኣብ ምድሪ ዘሎ ኩሉ ብወለታት ካብኡ ዝስመ ኣቦ ብብርከይ እምብርከኽ ኣለኹ። ንምንታይ? ሶርስ ኩሉ ኣቦ እዩ፣ ላዕሊ እዩ። ሶርስ ናይ ኩሉ መን እዩ? እግዚኣብሔር ኣቦ እዩ። ንሱ ኣንሊሚትድ ሪሶርስ ዘለዎ፣ ውይ፣ ኣንሊሚትድ እዩ። ሪሶርስ ኣብ ኣምላኽና ኣብ ኣቦና ዘሎ መወዳእታ የብሉን። በቃ ኣለኹ። ወሸለ ዝቕድሕ ተረኺቡ፣ ወሸለ ክወስድ ዝደሊ ሰብ ተረኺቡ፣ ዝቕዳሕ መዓት ዘለዎ፣ ዝውሰድ መዓት ዘለዎ። ብብርከይሲ ናብኡ እምብርከኽ ኣለኹ ኢሉ ጳውሎስ። ናብ መን? ናብኡ። ምንጪ ንሱ ስለ ዝኾነ። ካብኡ እዩ። ዳስ መጽሓፍ ቅዱስ ምሉእ ውህበት፣ ጽቡቕ ውህበት ካብ ላዕሊ እዩ፣ ካብቲ ለውጢ ወይስ ምምላስ ጽላሎት ዘይብሉ ኣቦ ብርሃናት ዝወርድ ኢሉ ያዕቆብ ምዕራፍ 1። ሕጂ እውን እግዚኣብሔር ናባና ከውርዶ ይደሊ ኣሎ። እዚ ብመንፈሳዊ ውሽጢ ናይ ሰብካ ምብርታዕ ሕጂ እውን ናባና እንደገና ከውርዶ ክህበና ይደሊ ኣሎ። እዛ ስብከት እዚኣ ዝተረድአቶ ካባይ ጀሚርኩም ካብ ሰዓት እዚኣ ኣብ ዘጽባሕ ሓይሊ ምምላእ ክኾነና እዩ። ግና ዝተረድአቶን ዘስተውዓለን ጥራይ። ኣብ ዝኾነ መንፈሳዊ ደረጃ ዝጸናሕካ ኩን ብዘየገድስ፣ ንእሽተይ በል ንርእስኻ፣ ዓባይ በላ ብዘየገድስ ንርእስኻ በቃ ኣለኹ። ካብታ ዘለኻያ ግን እዚኣ ምርዳእ እዚኣ እንድሕር ኣሊሃካ ንቕድሚት ሙቭ ክትገብር ኢኻ። እግዚኣብሔር ዝደልዮ ስለ ዝኾነ የሱስ ጎይታ እዩ። እሞ ኣነ ደኣ ጳውሎስ ከምኡ ኢሉ ንሰብ ኤፌሶን ጸልየሎም። እንድሕር ጸልየሎም ሲ እንታይ ክንገብር እዩ ዝግብኣና ንሕና? ኣብ ሓንቲ ምዕራፍ ጥራይ ኢና ክንከይድ። ሕራይ ዶ? ኤፌሶን ጳውሎስ ብምንታይ ገሊጽዎ ዘለኹም? እምነትኩምን ፍቕርኹም ኣብ ኩሎም ቅዱሳን ዘለኩም ፍቕሪ ተወሪኣ ኮይሉ ምሽ? ሰብ ኤፌሶን እምነትኩምን ንኩሎም ቅዱሳን ዘለኩም ፍቕሪ ተወሪኣ ኩሉ ተበጺሓ። ንሰብ ኤፌሶን ክረአ ከሎ እዚኦም ናይ ፍቕሪ ሰባት እዮም፣ ናይ እምነት ሰባት እዮም። እምነትኩም ተወሪኣ በቃ። ፍቕርኹም ከኣ ንኩሎም ቅዱሳን እያ ትብል። ኣብዚ እንታይ ንብል ኣለና? ጳውሎስ ኣብ ተብሎ ብእምነት ክርስቶስ ኣባኹም ኢሉ እምነት ኢልዎም። እንደገና ከኣ ፍቕሪ ሱር ሰዲድኩም ተሰሪትኩም ምስ ኩሎም ቅዱሳን ኢልዎም። እዚ ነገር ግን ኩሉ ግዜ ኣብ ህይወትኩም ክረአ ኣብ ውሽጢ ምብርታዕ የድልየኩም ስለ ዝበሎም ኣብ ውሽጢ ንኸይትምላእ ሓይሊ እግዚኣብሔር ብመንፈሱ እዩ ዝመልአካ። ናይ ባዕልኻ ክራይተርያ ኣምፂኻ እግዚኣብሔር ኣይመልአካን እዩ፣ ብመንፈሱ እዩ ዝመልእ። ንስኻ ጥራይ ብመንፈሱ እግዚኣብሔር ከይመልአካ ዝኽልክሎ ነገር ኣብ ህይወትካ እንታይ ኣሎ? ንሳ ኢኻ ቸክ ክትገብር ዘለካ ሕጂ። ገጽ እግዚኣብሔር ድለ፣ ንእግዚኣብሔር ለምን። ነገር ግን ንእግዚኣብሔር ዝኽልክሎ ኣብ ህይወትካ ይህሉ ግን ቸክ ምግባር እዩ። ንእግዚኣብሔር ዝኽልክሎ ነገር እንዳሃለወ እግዚኣብሔር ክመልአካ ኣይክእልን እዩ። እናኸልከልካዮ፣ ቀዳማይ ንኣብነት ፍቓድካ እንድሕር ዘይትህቦ ኮንካ እግዚኣብሔር ከመይ ኢሉ ክመልአካ? እዚ ኣነ ዝደልዮ ዘለኹ ንስኻ መታን ክትከብር ኢኻ እንድሕር ዘይልካዮ፣ ንጥቕምኻ እንድሕር ኮይኑ ከመይ ገይሩ ክመልአካ? ሞቲቭካ እኮ እግዚኣብሔር ይፈልጦ እኮ። ተስፋ ዳዊት እኮ ደው ምባለይ ትፈልጦ፣ ኮፍ ምባለይ ትፈልጦ፣ ምድቃሰይ ትፈልጦ፣ ምውፀይ ትፈልጦ፣ ምእታወይ ትፈልጦ። ሓንቲ ቃል ኣብ ኣፈይ ከይፈልጥ ትፈልጠኒ፣ ሓሳባተይ ካብ ርሑቕ ተስተውዕሎ እኮ ኢልዎ፣ ምሽ? ኤቭሪቲንግ ዝፈልጠካ ሞቲቭካ እግዚኣብሔር። ክመስሎ ይክእል እኒ ኣነ ኣለኩም ኣለኹ። ሞቲቭካ ይፈልጠካ። ዋት ፎር? ንምንታይ ሪዝን? ብውሽጢ ምብርታዕ ትደልዮ ዘለኻ ኣብ ሰዓት እዚ ንምንታይ ዕላማ እዩ? ኢቭን ዕላማኻ ድሕር ትዊን ጌርካዮ፣ ድሕር ዕሪኻዮ በቃ ኣለኹ። እግዚኣብሔር ንዓኻ ቀረባ እዩ። ነገር ግን ዝኽልክሎ ነገር ኣሎ። እዚአን ጥራይ ኣብ ኤፌሶን ኣብ ባዕላ ምዕራፍ 4። ምዕራፍ 4 ጥቕሲ 23 ከይድና ነንብብ። እንታይ ትብል ኣላ? ካብ 22 ከንብባ እየ። ነቲ ቀደም እተመላለስኩምሉ ብትንሽ ስሕተት ዝጠፍእ ኣረጊት ሰብ ቀንጢጥኩም በቲ ናይ ኣእምሮኹም መንፈስ ክትሕደሱ እሞ እቲ ብናይ ሓቂ ጽድቅን ቅድስናን ብመልክዕ ኣምላኽ ዝተፈጥረ ሓድሽ ሰብ ልበሱ ምስ በለ ድሕሪኣ ዘላ ርእየ ሕጂ እዮም። እዞም ኩሎም እዚኦም ኣብ ታሕቲ ሕጂ ነንብቦም ኣብ ህይወትና እንድሕር ኣልዮም ኢልኩም ኣለኹ። እግዚኣብሔር ብመንፈሱ ብሓይሊ ኣብቲ ናይ ውሽጢ ሰብካ ክመልአካ ኣይክእልን እዩ። ኣርባዕተ ነጥቢ። ክመልአካስ ኣይክእልን እዩ። ደሓን ክነንብቦ ኢና። እዚኦም ኣብ ህይወትና፣ እዚኦምን ነዚኦም ዝመስሉ ብህይወትና ኩሉ ግዜ ዝረኣዩ እንድሕር ኮይኖም እግዚኣብሔር ኣብ ውሽጥኻ ክመልአካ ሃው ከ ኣይከኣልን እዩ። ከነንብቦ ኢና። ስለዚ ከዓ ንሓሶት ኔው በልዎ፣ ኣካል ሓድሕድ ኢና እሞ ነፍሲ ወከፍ ምስ ብጻዩ ሓቂ ተዛረቡ። ኣነ ዝገርመኒ እዚኣ ሲ፣ ኣነ እንተሓስየሲ ሃኒ ጉዳእ። እዋ፣ ከመይ እዩ? ሙሴ እንተሓስዩስ ፓስተር ጉዳእ። ኣካል ሓድሕድ ኢና እሞ ኢሉ፣ ንሓድሕድኩም ሓቂ ተዛረቡ፣ ሓሶት ኣይትዛረቡ ኢሉ። ዝሕሱ ሰብ ሲ ኢሎም ኣለኹ፣ ንርእሱ ጥራይ ዘይኮነ ንብጻዩ ይጎድእ እዩ። እንታይ እዮም ዝብሉ ወለዲ? ሓሳውን ቆርበትን ኢሉ። ትፈልጦ ኢኻ ምሽ? እንዳፈኾስካ ኢኻ ትኸይድ። ከምዛ ናይ ብልሽታፅር ኣብ ሚዛን ትምዘን ትፈኩስ። ተመዚንካ ኣብ ሚዛን ቀሊልካ ተረኺብካ። ድሕር ሓድሽ ሰብ ተባሂልካ ብሓሶት ትመላለስ ተሃሊኻ በቃ ኣለኹም ኣብ ቅድሚ እግዚኣብሔር ትፈኩስ ኢኻ። እግዚኣብሔር ንመን ደሊ? ሓቂ ይደሊ። ንሓቂ ክትለብሳ ኢኻ እግዚኣብሔር ዝደሊ። ሕጂ ሓሶት እንድሕር ሃሊኻኩም ሲ ኢሎም ኣለኹም። ኔው በልዋ። ንስኻትኩም ሓድሽ ፍጥረት ኢኹም እዩ ዝበለኩም። ብክርስቶስ ዳግም ተወለድኩም ሰባት ኢኹም ንስኻትኩም። ነዚ ልበስዎ። ነየናይ? ነቲ ሓድሽ፣ ነቲ ናይ ውሽጢ ሰብ ዳግም ዝገበርካዮ ንዕኡ ልበሶ። ስለዚ እዛ ቀዳመይቲ ንሓሶት ኒዮ በልዎ ኢሉ። እስኪ ኒዮ በሉ በሉ። ኣንታ በሉ ጆኹም። ኒዮ በልዎ። መጀመርያ ካብ ህይወትካ፣ ካብ ህይወተይ ክትርሕቕ ኮይና እውን ካብ ምጽላይ እያ ትጅምር እኮ። ተጸሊኤያ እኮ ትርሕቐለይ። ተፈትያ እኮ ምጽላእ እንድሕር ፈትያ ሕጂ ኣብ ኩሉ ግዜ ሃዋርያ ኢና ትመጸኒ። እንድሕር ፈቲኻያ እኮ ይብላ ኣለኹ። ሓቂ ምሽ ብሩኻት? ስማዕ እንዶ ኢልዎ ንቃኤል እግዚኣብሔር። ሓጢኣትሲ ኣብ ኣፍ ደገ ኮይናስ ኳሕ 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 ተብለካ ኣላ። ሃረርታኣ ኸኣ ንዓኻ እዩ። ግዳይ ክትገብረካ እያ ትደሊ ዘላ። ግናኸ ቢያ ክትብላሲ ኣውቶሪቲ ኣለካ ኢልዎ ምሽ? እምቢ ተልካያ ኸ? እምቢ ኢሉ እኮ ስሒሉ እኮ። እምቢ በቃ። ንሳሲ ሓጢኣት ኳሕኳሕ ተብለካ ኣላ። ኣይደልየክን ተልካያ ክትከይድ ትኽእል እያ። ይደሊ ተልካያ ግን ግዳይ እያ ትገብረካ። ስለዚ ፈትይዎ ቃየል ከይዱ ንሓዉ ቀቲልዎ። እግዚኣብሔር ኣቐዲሙ ግን ምልክት ሂብዎ እዩ። ሓጢኣት ትቃጸወካ ኣላ፣ ኳሕኳሕ ተብል ኣላ። ሃረርታኣ ኸኣ ናባኻ እዩ። ድሌት ኣለዋ። ኮንትሮል ጌራሲ ትደልዮ ዕላማ ክትሃርም፣ ታርጌታ ክትሃርም ኣባኻ ትደሊ ኣላ። ኔው ተልካያ ክትለግስ እያ። ኦኬ ተልካያ ግን ከም ንስኹም መኪና ምሓዝኩም ግሮን ተኾይኑ ትኸዱ፣ ቀያሕ ተኾይኑ፣ እስኪ ቀያሕ ግባይ በሉ እስኪ። ኣንታ ቀያሕ ግባይ በሉ። ግሮን ኣይትሃቡ። ቃየል ግሮን ሂቡ ሪኢኹም ከዓ ኮብላልን ቀባሕባሕን ክኸውን ኢልዎ። በቃ ኣብ እግዚኣብሔር እኮ ተጋጊኤ ዝዓይነቱ ስለ ዝበሎ እኮ እግዚኣብሔር ዝረኸበኒ ክቐትለኒ ኢሉ። ዝረኸበኒ። የሱስ ጎይታ እዩ። ንኣቤል ከም ዝቐተሎ ዋላ ዘይፈለጠ ስለ ኮነ፣ ዋላ ድሕሪ 10 ዓመት፣ ዋላ ድሕሪ 15 ዓመት ብዘየገድስ ርእይ ቢሉስ፣ እዛ ፋስ እዩ ዘልዕለሉ ዋላ። ክቐትሎ እኮ ፕሮግራም እኮ። ማንም ሰብ ክቐትለኒ ኢሉስ ፈሊጥዋ እዩ እሱ። ግን መጽሓፍ ቅዱስ ኣለና፣ ዝረኸበ ሰብ መታን ከይቀትሎ እግዚኣብሔር ምልክት ገይሩሉ ኢልዎ። እታ ምልክት መን እዩ ዝፈልጣ? እግዚኣብሔር እያ ዝፈልጣ። ክትቀትሎ እንተመጺኻ ንቃየል፣ እታ ምልክት ስለ ዘላ፣ ከም ውዒልካ ከይሓልፍ ትብሎ እዚኣ። ምልክት ገይሩሉ እግዚኣብሔር እያ ትብል መጽሓፍ ቅዱስ። ንምንታይ ተልካ? ቅድሚ ምግባሩ እዩ ተቐቢልዋ እምበር፣ ምስ ገበራ ግን ኣብ ቅድሚ እግዚኣብሔር ሶሪ ኢሉ እኮ። ኣነስ መቕባሕብሕን፣ ሪኢኹም ኣለኹም? ኮብላልን ክኸውን እየ። ዝረኸበኒ ዘበለ ብምሉእ ክቐትለኒ ኢሉሲ ርእሱ እዩ ዘዋርድ ዘሎ እኮ። እግዚኣብሔር ከኣ ሰሚዕዎ እዛ ነገር እዚኣ። ዝረኸቦ ከይቀትሎ ምእንቲ እግዚኣብሔር ምልክት ገይሩሉ። ተልጊስካያ ኣብ ህይወትካ ነዚ ብውሽጥኻ እግዚኣብሔር ብሓይሊ ክመልአካ ዝደሊ ዘሎ ዝኽልክሎ ነገር የለን። ኣነ እየ ዝኽልክሎ ባዕለይ። እግዚኣብሔር ብመንፈሱ በቲ ናይ ውሽጢ ሰብ ከበርትዐንን ከየበርትዐንን ዝኽልክሎሲ ኣነ እየ እብለኩም ኣለኹ። ናተይ ካራክተር እዩ ዝኽልክሎ። ኣብ ቤተ ክርስቲያን ሕጂ ብሓይሊ ከይንምላእ እብለኩም ኣለኹ። ሓይሊ ዘይደሊ ኣሎ፣ ኣብ ህይወቱ ሓይሊ ኢሉ ዘይጸለየ ሰብ ኣሎ። ዘይጸለየ ኣሎ፣ ኣብ ህይወቱ የሎ። ዋላ ሓንቲ መዓልቲ እግዚኣብሔር ሓይሊ ሃበኒ፣ ሓይሊ ዕጥቀኒ፣ ብውሽጢ ኣይበርትዐኒ ዘይበለ የለን እኮ። ትኽልክሎ ከይትህሉ፣ ኣነ ይኽልክሎ ከይህሉ፣ ኣነ ነገረኩም እየ። ናይ ባዕለይ እየ ዝፈልጥ ኣነ። ቀዳመይቲ ግን ሓሶት። ሓሶት። ካልኣይቲ ግን ኮሪ ሓጢኣት ከኣ ኣይትግበሩ፣ ኣብ ትኹራኹም ጸሓይ ኣይትዕረብኩም። ሓደ ግዜ ምስ ሰናይት መዓስ ዝሓለፈ ግዜ ዲስከስ ጌርና ነርና እዛ ቃል እዚኣ። ቡና ስተናሲ ዲስከስ ጌርና። የሱስ ጎይታ እዩ፣ ሕጂ ዝዝክር ኣለኹ። ረይ በሉ። ኣብ ኩራኻ እንድሕር ጸሓይ ትዕርባ ኾንካ፣ ብውሽጥኻ ምብርታዕ፣ ሄሎ፣ ኣይትኸውን እያ፣ ቲባር። ብውሽጥኻ ክትብርታዕ ኣይትኽእልን ኢኻ። ኣብ ኩራኻ እናሓደርካ፣ እናነበርካ፣ ኣብ ቂምታ እናተመላለስካሲ፣ እግዚኣብሔር ብውሽጢ ኣየበርትዐኒ። ንምንታይ? ብፍቕሪ እንድሕር ትመላለስ ኮንካስ፣ እግዚኣብሔርስ እንደገናስ ኣንጻር ቃሉ ኮይኑስ ሓይሊ ከበርትዐካ? ንምንታይ እሞ? ዋላ እግዚኣብሔር ሓይሊ ከበርትዐካ እኮ፣ ብፍቕሪ ትግለጽን ኢኻ እኮ፣ ብፍቕሪ ተገልግልን ኢኻ እኮ። ኣብ ኩራ ኢኻ ተዕርቦ ዘለኻ። ኣንጻር ቃሉ ከይድኒ ፓስተር ተባሂሉኒ ዝበሃል ነገር የለን እኮ። የሱስ ጎይታ እዩ። ንሰማማዕ ዶ ብሩኻት? ሕጂ እንታይ ይብል ኣለኹ? ባዕልና ከይንኽልክሎ። ኩልና ካባይ ጀሚርኩም እግዚኣብሔር ብሓይሊ ክመልአና ድሌት ኣለና፣ ናፍቖት ኣለና፣ ጸሎት ኣለና፣ ልማኖ ኣለና ኣለኹ። ከልከልቲ ኣይንኹን እዮም ዘለኹ ሕጂ። ናበይ ትምህርቲ መወዳእታ። ባዕልኻስ ከልካሊ ትኹን። ጳውሎስ ክዛረብ ከለኹ፣ ነቲ ኣቐዲምና ዝሃነጽናዮ ሲ መፍረሲ ኮይኑ ካብ ዝርከብ ኮይኑ ምሽ? ኖ ኢሉ እኮ። ሓቂ እንዴ? ብሕጊ ምጽዳቕን ሽዑ ያዕቆብ፣ ኣሜን፣ ጴጥሮስ ይኹን ኣለኹ፣ ነቶም ሰባት ካብ ያዕቆብ ዝመጹ ሰባት ሕውስ ኢሉ። ቅድም ኮም ሰብ ዝበልዑ ነይሮም። ፊት ንፊት ከዓ ተቃዊሞ ወይ መጽሓፍ ቅዱስ። ደሓር ንጴጥሮስ ሓሳብ ክገልጸሉ ከሎ ግን እቲ ቅድም ዝተኸልናዮ መፍረስቲ ኮይና እንድሕር ተረኺብና እኮ ኢሎም፣ እሺ? ኣይ፣ ጌጋ እዩ በቃ። እንድሕር ኣብ ህይወትና እግዚኣብሔር ኣፍሪስዎ፣ ወሲድዎ ሲ፣ መሊስና ዘይጠቕመና ኣብ ህይወትና ኣይንንደቕ። እቲ ትነድቆ ብህይወትካ፣ እቲ ኣነ ብህይወተይ ዝነድቆ ሲ ይብለካ ኣለኹ። ብውሽጢ ብመንፈሱ ብሓይሊ ንኸይትብርትዕ ተጻብኦ እዩ ይብለካ ኣለኹ። ብውሽጢ ብሓይሊ ንኸይትምልኢ ሰይጣን ኣይክልክለካን እዩ። ኣገልገልቲ ኣይክልክሉኻን እዮም። ሳሚና ኣለኻ። ባዕልኻ ኢኻ ትክልክላ። ስለዚ ቀዳማይ ሓሶት እኒኦ ኣሎ እዩ። ካብዛ ጥቕሲ ተስፋይ ዘለኹ እየ እምበር፣ ቂምታ፣ ጽልኢ፣ ገለገለ፣ ሓሜት፣ ኩሉ፣ እሱ ኩሉ፣ ኩሉ ከልካሊ እዩ። ስለዚ መጀመርያ እምበኣር ሓሶት እዩ፣ ካልኣይ ከዓ ኣብ ኩራኹም ፀሓይ ኣይትዕረብኩም፣ ንዲያብሎስ ከዓ ስፍራ ኣይትሃብዎ። ልክዕ ከም ቃየል ማለት እዩ። ንዓምሳይ ወዓል እዩ። ንዓምሳይ ሕደር እዩ። ንዲያብሎስ ስፍራ ኣይትሃቦ ኢሉ። ሳልሳይ፣ እቲ ዝሰረቐ ነቲ ስእኑ ዘማቕሎ ምእንቲ ክህልዎስ ጽቡቕ እናገበረ ደኣ በእዳዉ ይጽዓር እምበር ደጊም ኣይስረቕ ኢሉ። ዋላ ስርቂ ክገርፈትዋ። ሕጂ ሳልሳይ ምናልባት ገንዘብ ኣይትሰርቁ ትኾኑ፣ ኣይሰረቕን ይኸውን። ግን ብዙሕ ዝስረቕ ኣሎ። ብዙሕ ዝስረቕ ኣሎ። ኣማኒ ኾንካ ብዙሕ ክትሰርቕ ትኽእል ኢኻ። ሓደ ካብቲ ትሰርቆ ሲ ግዜ ናይ እግዚኣብሔር ይስረቕ እዩ። ግዜ ትሰርቕ። እግዚኣብሔር ኣብዛ ምድሪ ንዓና እኮ ብቁርፃት መዲብዎ እዩ ዘሎ እኮ። ኣብአን ኢፌክቲቭ ኮይንና ኣገልጊልናዮ ክንከይድ እዩ ዝግባእ ነይሩ። ካብ ግዜና ኢና ንሰርቕ ዘለና እኮ። ኣብ ግዜና እንድሕር ዘይንርከብ ኮይንና፣ ኣብ ግዜና እንድሕር ኩሉ ነገራት እግዚኣብሔር ንኩሉ ብግዜ እዩ ካውንት ዝገብር። እዛ ምድሪ ከማን ካውንት ትገብር፣ ደሞዝካ ብግዜ እንዳትበካ። ኣገልግሎትካ ብግዜ ዝልካዕ። እዛ ዘመን እዚኣ ሂቡና ዘሎ ንዓይ ሂቡኒ ዘሎ እውን ክበልኹም ብኣያ ትልካዕ። 1000 ዓመት ኣይነብር፣ 100 ዓመት ኣይነብር፣ I mean፣ 2000 ዓመት ኣይነብር። በታ ተዋህበትኒ ግዜ ግን ኢልኩም ኣብኣስ ክንሰርቕ ኣይግባኣናን። ሓደ ግዜ ኣብዚኣ ዘገልገልክዋ በዚ ግዜ ትሰርቁ፣ በቲ ከዓ ኣብ ደሞዝኩም ግን ሓንቲ ቅርሺ እንድሕር ኣጉዲሎም ግን ዋይ ትብሉ፣ ንምንታይ ተሰሪቓ ተጎዲላ ትብሉ። ገሌለስ ካባኹም ንላዕሊስ መን ተረዲኣ ተመሲልኩም? መናእሰይ ሓወይ ዓለማዊ ኣብ ኣሜሪካ ኣሎ። ምስ ሰናይ ተዘራሪቡ ድሓር ምሳይ ልዕሊ ነይሩስ፣ ሎማዓንቲ ንመጀመርያ ግዜ ሰሚዐ ስብከትካ ኣብ ሽቓቕ ጥራይ ክንደይ ኢና ንሰርቆም ኢሉ። ኮፍ ንብል። እንታይ ገብር እዩ? ኮፍ ንብል ኢሉ። ንሱ ጥራይ ኣይኮነን። ሞተር እንድሕር ተበላሽዩ ኢሉካ፣ ሞተር እንድሕር ተበላሽዩ። ኣይሰምዓን እንዶ ተሰምዑ ነይሩ ትኾን ነይሩ። ሞተር እንድሕር ተበላሽዩ ኢሉካ፣ ሓንሳብ ጽንሑ ክሳብ ዕረፍቲ ንሙሉእ መዓልቲ ትኸውን ንብል ኢሉካ። ባዕሉ እዩ ዝብል፣ ባዕሉ እዩ። እዚ ንባዕሉ ሲ ኢቭል እዩ። እሳ ደሞዝ ትህበካ፣ ንሳ ተበላሽያ ንሙሉእ መዓልቲ ትኾነልካ ሲ፣ ዋ፣ ደቅኻ ብምንታይ ተዕብዮም? ተትዕረብ ኣኻ ማለት ምስል ኸማን ማለት እዩ። ግን ንኸይድ ከተማ ኢሉ ተተላኢኽና፣ ኣብ ሰዓት ምውዳእስ ኣብ 2 ሰዓት ንመጽእ። ነዳዲ ትኽስሮም። ኮፍ ትብል ኣብኡ ግዜ ትሰርቕ። ስርቂ ሲ ብብዙሕ መንገዲ እዩ ዝመጻካ። እንተ ንመሃር ኤፌሶን ግን በየናይ እዩ ብዘይገድስ፣ ኣብዚ ግን ትምህር ብኢድኩም ሰሪሕኩም ንኻልኦት ደኣ ንበረኸት ኩኑ እምበር ኣይስረቕ ኢሉ ግን ይምህሮም ኣለኹ። ብምንታይ ኣይፈልጥን እየ። ነገር ግን እግረ መንገደይ እዛ ዘለኹ ኣነ። የሱስ ጎይታ እዩ። እቲ ንሰማዕቱ ንበረኸት ዝኸውን ንምህናጹ ዘድሊ ሰናይ ዘረባ ደኣ ተዛረቡ እምበር ዘይጠቅም ዘረባ ካብ ኣፍኩም ኣይውጻእ። በስመ ኣብ። ብመንፈስ ብውሽጥኻ ክትብርትዕ ኣይፍቀድን። ንሰማዕቲ ንበረኸት ዘይኸውን ቃል ትጥቀም ተኾንካ፣ ንሰማዒ እንታይ ማለት እዩ? ንዝኾነ ሰብ እዩ። ንዝኾነ ሰብ። ኣብ ስራሕኩም፣ ኣብ ደገኹም፣ ፋሚሊኻ ብቴሌፎንኩም፣ ብገም ብዘየገድስ። ንሰማዕ ኣብ እዝኒ ሰብ፣ ካብ ኣፍካ ዝወፀት ኣብ እዝኒ ሰብ ክትበፅሕ ከላሲ ንበረኸት እንድሕር ዘይትኸውን ኮይናሲ፣ ክትሃንጾ እንድሕር ዘይክኢላ፣ ክትባርኾ እንድሕር ዘይክኢላስ፣ ራእዩ። ከመይ ጌርካ ሲ እግዚኣብሔር ብውሽጢ ብሓይሊ ክመለካ ትጽበ? ንሰማዕቱ ንበረኸት ዝኸውን፣ ንምህናጽ ዝኸውን ተዛረቡ ኢሉ። እዚ ኸዓ ካብ ህይወትና ኩሉ ግዜ ክንኣልዮ። ኦቨርናይት ኣይኮነን እኮ። ኣብ 24 ሰዓት ኣይኮነን እኮ እዚ ለውጢ ዝመጽእ። ሓቂ እንዲኹም። ግን እብል ኣለኹ፣ ካብ ሎሚ ጽባሕ፣ ካብ ጽባሕ እዛ ወርሒ እዚኣ፣ እዛ ዓመት እዚኣ ግን እንዳተለወጥካ፣ እናኣለኻዮ፣ እናቆረጽካዮ ክትከይድ ኣለካ። እዚ ኣነ ዝብለኩም ዘለኹ ሕጂ ኩሉ ኣባይ ይረኣይ ማለት ኣይኮነን። ኣባይ ዝረአ፣ ኣባይ ዝረአ፣ ኣብ ከመይ ደረጃ ኣለኹ፣ ኣነ ንርእሰይ ባዕለይ ዝለክዕ ኢለኩም ኣለኹ። ግን ካብ ሎሚ ጀሚረ እግዚኣብሔር ግን ጽባሕ ቁሩብ ክልወጥ፣ ድሕሪ ጽባሕ ቁሩብ ክልወጥ። ምኽንያቱ እዚ ብውሽጠይ ብመንፈስ ምብርታዕ ከምልጠኒ ይደሊ ነበር ህይወተይ። ኣብ መወዳእታ፣ ነቲ መዓልቲ ምድሓን እተሓተምኩሉ ናይ ኣምላኽ መንፈስ ቅዱስ ኣይተጉህይዎ። ራእዩ፣ ብምሉኡ እቲ ኣይትሓስዉ፣ ኣብ ክረኹም ጸሓይ ኣይዕረብኩም፣ ኣይትስረቑ፣ ዘይጠቅም ዘረባ ኣይትዛረቡ ኢሉ ኣርባዕተ ምስ ተዛረበሲ፣ ሓምሻይ ትብል ኣሎ ሽዑ። ነቲ እተሓተምኩሉ መንፈስ ቅዱስ፣ እቲ ብሓይሊ ክመልአኩም ትብልዎ ዘለኹም ናይ እግዚኣብሔር መንፈስ ኣይተጉህይዎ ኢልዎም ሽዑ መጨረሻ። ንዕኡ በዚ ተጉህዮ፣ በዚ ክመልአካ፣ ሽት ኣይከውንን እዩ። እስኪ ይኸውን ዝብል ይኸውን ድዩ? ኣንታ ኣለኹም ዶ ምሳይ? ይኸውን ድዩ? በዚ እንዳበኸኻዮስ በዚ እግዚኣብሔር ሓይሊ ክመልአካ? ኢምፖሲብል። እኮ ደኣ ኣዚኻ እግዚኣብሔር ክመልአካ ተለኻ፣ እግዚኣብሔር ኣምላኽ ካብ ዘውፃኒ፣ ጎይታ ካብ ዘውፃኒ፣ ኣይ ኖው ኣባይ ዘሎ ድኻም ፈልጦ እየ። ጎይታ ካብ ዝገላግለኒ፣ ኣባይ ይረአ ኣሎ እዚ ዓይነት እዚ፣ እዚ ኣካይዳ እዚ፣ እዚ ዘራርባ እዚ፣ እዚ ሓሳብ እዚ፣ እዚ ምኽሪ እዚ ኣብ ህይወተይ ኣለኒ፣ ይፈልጦ እየ፣ ኣይ ኖው። ሰብ ክነግረኒ ኣይጽበን እየ። ቁረጸለይ፣ እለየለይ በጃኻ ምባል ግን ቤስት ጸሎት። ኣባይ ዳ ኣለኻ ትኾን ሸም። ብዘሎ መሪርን ነድርን ኩራን ታዕታዕን ጸርፍን ምስ ኩሉ ክፍኣት ዘበለ ካባኻትኩም ይርሓቕ። ግናኸ ከምቲ ኣምላኽ ብክርስቶስ ይቕረ ዝበለልኩም ንሓድሕድኩም ተለዋህትን ተደናገጽትን ኮንኩም ይቕረ ተባሃሃሉ። ርኹም ዘበለ ኩሉ እዚኣሲ መዓልታዊ ህይወትና እያ ኩላ እዚኣ። ዴይሊ ላይፍ ይብለኩም ኣለኹ። እዘን ኣብዚኣ ተጠቒሰን ዘለዋ ጳውሎስ ጠቒስዎ ዘሎ ናይ ነፍሲ ወከፍ ሰብ መዓልታዊ ህይወቱ ዎክ ዝገብሮ እዩ። ኣብ መዓልታዊ ህይወቱ ወይ ሓሶት ወይ ሓቂ ክዛረብ። ኣየንቲ ሒዝካ ትኸይድ ኣለኻ፣ ኣየንቲ ሒዘ ከይድ ኣለኹ እያ እታ ጉዳይ። ኣብ መዓልታዊ ህይወተይ ክኹሪ ክቕየም እኽእል እየ። ከይኩርን ከይቅየምን ከዓ እኽእል እየ። ከይጻላእ እኽእል እየ። ክጻላእ ከዓ ይኽእል እየ። መዓልታዊ ህይወተይ እዩ። ኢየሱስ ጎይታ እዩ። እታ ናይ ስርቂ ከም ዝበልኩኹም ንመንፈስ ቅዱስ ተሐጉሶ ዲኻ ዘለኻ ተጉህዮ ኣብ መዓልታዊ ህይወትካ፣ ኣብ መዓልታዊ ህይወተይ፣ ዴይሊ ዝግበር እዩ። እስኪ ንግሆ ተሲኹም ክሳዕ ምሸት ትድቅሱ ከምዚ ኢልና ሓቲትና ንፈልጥ? ኣነ ሓቲተ ኣይፈልጥን እየ። ሎማዓንቲ ሲ ኣጉህየካ ዶ? ሓቲትኩም ትፈልጡ? ኣነ ሓቲተ ኣይፈልጥን እየ። ሎሚ ካብ ንግሆ ምስ ተሰኹ ካብቲ ዓራት ክሳዕ ዝድቅስ ሲ ሎማዓንቲስ ኣጉህየካ ዶ መንፈስ ቅዱስ ኢለ ሓቲተ ኣይፈልጥን እየ። ግን ብድፍኑ ግን ሶሪ ትብል ኢኻ፣ ምሕረት ትሓትት ኢኻ። ገሊና ገሊና ከዓ ፈሊጥካያ ከለኻ ከማን ምሕረት ኣይትሓተላ። ንመንፈስ ኣምላኽ ተውሂ ነገር ጌርካ ከለኻ ዕዝር። ምሕረት ዘይምግባር ንባዕሉ ንመንፈስ ቅዱስ ብሓይሊ ንኸይመለካ ኦፈንድ ኢኻ ትገብሮ። ምሕረት ምግባር ሲ ማለት ነው። ንባዕልኻ እዩ መጀመርያ። መንፈስ ቅዱስ ከዓ እግዚኣብሔር ኣምላኽ ብመንፈሱ ሓሊፉ እንሆ ነዚ ሓይሊ ምልኣዮ፣ ብውሽጡ ክብርትዕ ይደሊ ኣሎ እሞ ምልኣዮ ኢሉ እግዚኣብሔር ንመንፈስ ቅዱስ እንድሕር ክእዝዞ ኮይኑ ኢለኩም ኣለኹ። ሓሶት ግደፍ፣ ኩራ፣ ጽልኢ ግደፍ፣ ስርቂ ግደፍ፣ ንመንፈስ ቅዱስ ምጉሃይ ግደፍ፣ ታዕታዕ፣ ነድሪ፣ ጸርፊ፣ ኩሉ ክፍኣት ግደፍ፣ ምሕረት ግበር። መንፈስ ቅዱስ ከዓ ይመልኣካ። ንጸሊ። እስኪ።